نيتوبيا أبدو TDF حشا حموش أقدسن عبيتن حقتات كم ياللخم زخبركم تعذبتي إيريزارا صوبك أنكم لاك تكونوا أننا تتسفنا كم زابر استتغيس زلو نيتوبيا أبدو TDF حشا كرم مملاسنا أبهلو معبالتات نايزي كابي إثيوبيا حليفو بدرجة أفريقان علمن عباءة كروس يحبو زركب كوينات إثيوبيا أملكتنا زدالنا يوم كنغوس يوم زيبلنا حموشة أقدسن عبيتن حقتها زحازتنتنا كنغرب الكومينا كابز بمبقاس دما اتمرجعنا باخم نقدفو كساب فتسامي مدبنا مسانا ختصنحو إنا تلابناخا نعملو تحسو كنبلوكم حاد عمد دحر مبراع حداو كينات أب إثيوبيا أب العلتا ببزح حزبي أب أفريقيا كالإيت زخونت هاجر دبنا ناي مغيار سرعة أنتاتيو يركب بقداماي مينستر أبا حمدن سب كيلانو زخونو حايلتاتن أب العل حايلتات مكلخال تجراين سراويت حرنت أورومون كايت صنحت تدغاغمت معبلات ناي متقعتي بدحرت ناي تقمت ناي موداتا متقعتي أنفتو غيري ترايو بانصارو እቶም በት መንግስቲ ከም ንዓበኛታት ዝፍለጡ ሓይልታት ኣብ ዝሓለፈ ሳምንታት ቁልፍ ዝኾኑ ኣገደስቲ ቦታታት ብምሓዝ ንርእሰ ከተማ ኣዲስ ኣበባ ንምቁጽጻር ዝተረፎም ከም ዘየለ በኣፈኛታቶም ኣብ ምሕባር ይርከቡ ከም መልሰ ግብሪ ናይዚ ድማ መንግስቲ ኢትዮጵያ ንኹሎም በርጌስ ህዝቢ ኢትዮጵያ ኣብቲ አንጻር ግብረ ሽበራውያን ዝበሎም ዕጡቓት ዝግበር ኩናት ንኽጽምበሩ ክጽውዕን ናይ ሓደጋ ድንጋገ ክእውጅን ተራኢሎ እዚ ኸያክል ቀዳማይ ሚኒስተር ናይዚ ማዕከላዊ መንግስቲ ዝኾነ ዶክተር አብ አሕመድ ነዚ ብመንግስቲ ዝተደንገገ ኣዋጅ ተኸቲሉ ንባዕሉ ናብ ዓውደ ኪናት ብምኻድ ነዚ ንህላዊ ኢትዮጵያውን ኣብ ሓደጋ ዘእቱ ኢሉ ዝገለጾ ገስጋስ ተቃወምቲ ሓይልታት ንምዕጋት ኣብ ቅድመ ግንባር ተሰሊፉ ክመርሖ ምዃኑ መግለጺ ከም ዝሃበ ናይዚ ቅንያት ቀንዲ ዛዕባ ማዕከናት ዜናን ተንተንቲ ፖለቲካን እዚ ዞባ ኮይኑ ከም ዝቐነየ ይፍለጥ بسنكزي أبزو كنا زركبو حالتا زختلو زلو مستيراون نماكلاي الرأيا زلوهم تعذبت زي مجينا تحزا تنتنت بوليتيكان تمرامرت تاريخن أبزو صي حابريتا زتمركسة قامات كهبو أتسقامي زلو انتو خنا بزحات تنتنتي ازي تمريتو أبسلتان زلو منقسني أبي زلو كونتات مستني إثيوبيا نعسر شوعات عامتات زمرحة بمنقسو هايل ماريام زمرح زنبرة ማሕበርነታዊ ስርዓት ኣብ ኣጋ መውዳቁ በጽሕዎ ዝነበረ ኩነታት የዛምድዎ እዞም ተቃወምቲ ሓይልታት ተቆጻጺሮሞ ዘለው ስትራቴጂካዊ ቦታታት ኣብ ግምት ብምታው ድማ ምእላይ ካብ ስልጣን መንግስቲ ብልጽግና ዘይተርፍ ምዃኑ ብዙሓት ይሰማምዑ እንተኾነ እዚ ኸጋጥም ከም ዝኽእል ዝግመት ምቅያር ናይ ስርዓታት ንህዝቢ ኢትዮጵያ ኣብ ክልተ ዓበይቲ ደንበታት ከፋፊልዎም ከም ዘሎ ይእመን بوزحات كام نبرت أديس أبا زتقاللو ناب أحمد زدقفو كفال نعوت تقالسن ناي تجراين أورومون بعب فرحن مترت أرن كم زتمتو يجمت أزوز خنول المخنات دما معوات نايزوم حيلتات نداقم ولاد نايتي نعسران شوعتن عمتات نيتوب أزم رح سرعت إيه ودق باب زرحو بمخانيو أزوم كفلتات نايز حبرات سب نزبه وحز عبلال زنبرة أب ميازيا كل تشعن عصر شمونتن دما بحيال هزباون عبز علي وسرعت داقم ناب سلطان تمليسو كريو وكمزي واحد ألم دما آزي نتصر يخون اتم كالاي نتغال ست تقراين أورومون زدقفو دنب دما ناي أبا هاقراو نزم أكل بوليسيتات نناي تنزل تفلاليا فدرالاوين كللات رئيس محدران بوليتيكاو مسلاتن أب حدا زأتو مخانو يأمنو آفناو بزخونا أتمامتا ازمت فنانات أم مونغو بحد وغن حانت أهداوي زخونت حقر نمسرات دما زيصعتن وغناتن بانصارو دما أب حبر بهراونت بزامنون فدرالاو سرعت دما اتو انكون مسل حزبتات إثيوبيا زحل أقبا مخانو زغسغسو وغناتن زكاي زلو مخانو يغمغم إذا أبز حجوان أقاتيمو زلو كنتات مس أب شحن 991 نهوحاتن حايلتات أورومون حويسكا سراويت إيه ودقن هج حائن عبدور كخيت أديس أبا بصحمولو زنبرو أوان زنبرو كنتات زم مساسلو لكند مخنات دما لكع خمس حجي شعوون حايلتات إيه ودق حبر بهراون نزما أكل فلسفنا زختولو زنبرو كخونم كلو إتا عبدور كخيت ودكا زنبرو سرعت منقوصة هيلا مريم دما
ኣብ ሓንቲ ኢትዮጵያ ዝኣመን ምንባር እዩ። ሽሑኳ ኣብቲ ግዜቲ ኢህወደግ ንስርዓት መንግስቱ ሃይለማርያም ተኪዩ ኣብ ስልጣን እንተደየበ እቶም ኣብቲ እዋን ዝነበሩ ኣካታዕቲ ዛዕባታት ግና ዛጊት መልሲ ከም ዘይተረኽበሎም ህልው ኩነታት ኢትዮጵያ ህያው ምስክር እዩ። ካብዚ ብምምርካስ ድማ ቀፂሉ ዝመጽእ ሕቶ እዞም ኣብ ዱርኩሒት ኣዲስ ኣበባ ከም ዘለዉ ዝእመን ሓይልታት ትግራይን ኦሮሞን ንመንግስቲ ኣብ ኣሕመድ ገልቢጦም ወተሃደራዊ ዓወት እንተጨቢጦም ምስ ናይ 1991 ዝመሳሰል ፖለቲካዊ ስርዓት ክተኽሉ ይኽእሉ ዶም ዝብል እዩ። ነዚ ሕቶ ንምምላስ ድማ ነዞም ስዕቡ 5 ነጥብታት ምትንታን ነዞም ክልተ ሰናርዮታት ንምውድዳር ሓጋዝ እዩ። እቲ ቀዳማይ ዝመጽእ ነጥቢ ተፈታውነት ኣብ ኣሕመድ ዝብል እዩ። ኣብ ግንቦት 1991 ሓይልታት ህወሓት ናብ ኣዲስ ኣበባ ብድሕሪ ናይ 16 ዓመታት ናይ ደባይ ኩናት ኣብ ዝኣተውሉ ስርዓት ደርግ ኣብ ህዝቢ ኢትዮጵያ ኣዝዩ ጽሉእ እዩ ዝነበረ። እዚ ዘሎ ናይ ኣብ ስርዓት ግና ብህዝቢ ምስ ናይ መንግስቱ ዝነጻጸር ደረጃ ተጸላእነት ኣለዎ ኢልካ ምዝራብ ዝኸብድ ይመስል። እዚ ናይ ኣብ ስርዓት ኣብ ከተማ ኣዲስ ኣበባ ክፋላት ናይ ክልላት ኣምሓራን ኦሮሞን ከምኡውን ኣብ ወፃኢ ሃገራት ካብ ዝቕመጡ ኢትዮጵያውያን ደሓን ዝኾነ ተቐባልነት ከም ዘለዎ ይእመን። ብተወሳኺ እዞም ብትግራይ ዝምርሑ ሓይልታት ቅድሚ 30 ዓመታት ህዝቢ ኣዲስ ኣበባ ሓራክ ከም ዘብጽዎ ገይሩ ተቐቢልዎም። ሕጂ ግና እዚ ከጋጥም ዘለዎ ተኽእሎ ኣዝዩ ጸቢብ እዩ። ምኽንያቱ ብዙሓት ኢትዮጵያውያን ኣብ ኣሕመድ በቲ ውልቀ መላኺ ዝኾነ ኣመራርሑኡን ዝተጠልሞ ናይ ዲሞክራሲ መብጽዓን ዘይዕጉባት እኳ እንተኾኑ ዳግም ዝተወልደ ናይ ኢህወደግ ስርዓት ነጸገም ክፈትሕ ኢሎም ዝኣምኑ ግና ኣዝዮም ሒደት ምዃኖም ይግምገም። እቲ ከም ካልኣይ ኮይኑ ክግለጽ ዝኽእል ነጥቢ ድማ ምስሳን ብሄራዊ ረጽምታት ኣብ ኢትዮጵያ እዩ። ኣብዚ ሕጂ እዋን ዘሎ ጸጥታዊ ኩናት ኢትዮጵያ ካብቲ ናይ 1991 ኣዝዩ ዝኸፈየ እዩ። እቲ ፌደራላዊ ሰራዊት ብድሕሪ እዚ ዘየቋርጽ ዓመት ዝወሰደ ውግእ ኣዝዩ ተዳኺሙ እዩ ዘሎ። ብሰንኪ ዘይምህላው እቶም ትግራዊ ዝነበሩ ቀንዲ መራሕቲ ናይ ምሕደር ዓቕሙ ኣዝዩ ብምድካሙ ብመገዲ ዝተፈላለዩ ክልላዊ ሰራዊታት እዩ ነዚ ኩናት ከካይዶ ጸኒሑ። እዚ ኣካይዳ እዚ ድማ ነቲ ፌደራላዊ ሰራዊት ዘይኮነ ነዞም ኣብ ኣምሓራ፣ ኦሮሞ፣ ዓፋርን ካልእን ዘለዉ ዝተፈላለዩ ፍሉያት ሓይልታት እዩ ዝያዳ ንኽጥንክሩ ሓጊዝዎም። በዚ ምኽንያት እዚ ድማ ዋላው መንግስቲ ኣብይ ካብ ስልጣን እንተተኣለ እዞም ተፈጢሮም ዘለዉ ናይ ነፍሲ ወከፍ ክልል ፍሉያት ሓይልታት ኣብ ኢትዮጵያ ሓደ ምእኩል ሰራዊትን መንግስትን ንኸይነግስ ዓንቀፍቲ ክኾኑ ከም ዝኽእሉ ይግመት። እቲ ከምሳሳይ ኮይኑ ዝመጽእ ነጥቢ ድማ ዘይስጡም ስምረት ኣብ መንጎዞም ነዚ መንግስቲ ንምውዳቕ ተመስሪቶም ዘለዉ ኪዳናት እዩ። ከም ዝፍለጥ ኩሎም እዞም ብወገን መንግስቲ ኣብን ተቓለስቲ ሓይልታትን ምስ ዝተፈላለዩ ኣካላት ተኻይዶም ዘለዉ ምርድዳኣት መትከላውያን ኣይኮኑን። እቶም ምስ ኣብ ሰሚሮም ዘለዉ ናይ ኣምሓራን ኦሮሞን ክንፍታት ኣብ ርእሲ ህወሓት ብዘለዎም ጽልኢ ተደሪኾም ከም ዝኾኑ ይግመት። እቲ ኣብ መንጎዞም ህዝብታት ዘሎ ዝሰረተ ጽልኢ ድማ ገና ከም ዘይሰኸነ ይእመን። ብኣንጻር እዚ እቶም ምስ ሓይልታት ትግራይ ሰሚሮም ዘለዉ ሓይልታት እውን እንተኾኑ ንኣብ ካብ ስልጣን ናይ ምውራድ ዘለዎም ሓባራዊ ድሌታት እንተዘይኮይኑ ኣብ ርእሲ ህወሓት ከምቲ ኣብ 1991 ዝነበሮም ደረጃ እምነት ክህልዎም ትጽቢት ኣይግበርን። ብተወሳኺ እቶም ብኣብይ ከም ዝተጠልሙ ዝኣምኑ ኣምሓሩ ሃገራውያን ዋላ እውን ኣብይ ካብ ስልጣን እንተተኣለ ቃልሶም ብቐሊሉ ደው ዘብሉ ኣይመስሉን። በዚ መንጽር እዚ ድማ ዋላ እውን ኣብይ ካብ ስልጣን እንተወረደ ህልው ኩነታት ኢትዮጵያ ካብቲ ናይ 1991 ኣዝዩ ዝተሓላለኸ እዩ። ከም ራብዓይን ተጎሲዩ ክሓልፍ ዘይክእል ረቑሕ እንተልዩኻ ጉዳይ ኤርትራ እዩ። ኣብ 1991 ሓይልታት ህወሓት ናብ ርእሰ ከተማ ኢትዮጵያ ኣብ ዝኣተውሉ እዋን በቲ ንቓልሲ ህዝቢ ኤርትራ ዝመርሕ ዝነበረ ውድብ ህዝባዊ ግንባር ሓርነት ኤርትራ ዓብ ደገፍዮም ረኺቦም። እዚ ድማ ንናጽነት ሃገር ኤርትራ መገዲ ዝጸርግ ነበረ። እንተኾነ ካብ 1998 ክሳብ 2000 ዓመተ ምህረት ኣብ መንጎዞም ሓይልታት ብዝተፈጥረ ዘይምርድዳእ ኤርትራን ኢትዮጵያን ኣብ ኣዝዩ ደማዊ ውግእ ከም ዝተሸማ ይፍለጥ። እቲ ኣብ 2018 ኣብ መንጎ ቀዳማይ ሚኒስተር ኣብን ፕሬዝዳንት ኢሳያስን ዝተገብረ ናይ ሰላም ውዕል ድማ
بدحر مغارجا نتن حبات صلايوم حوحات ناي مطفاء سممع منبارو بوزحات تنتنتي يسمامعو بزمن صرز دما اب قدامو تاوارح ناي زخينات حيلتات منغس ابي اب لعل سراويت هوحات بزمزغبو عوتات بساله حاجزا سراويت ኤርትራ منبارو يفلط بزمن صر كريون كلنا امونغو منغسات تግራይን መንግስት ኤርትራን ዘሎ ምትፍናን ዋላውን حيلتات ምክልኻል ትግራይ اب አዲስ አበባ መንግስት እንተተኸሉ ንሰሜናው ክፋልና ኢትዮጵያ اب ቀጻሊ ዘይምርግጋ ዝገድፍ ምዃኑ ግን ይእመን እታ አመወዳታ ዝመጽእ 50 ነጥብ ድማ ሕቶ መጻኢት ትግራይ ዝብል እዩ አመወዳቱ ለዓልወት ዓበይቲ ዓዲ ናይ ትግራይ ውን ተኾነ ብጉዳይ መጻኢት ትግራይ ዝተመቃቀለ አተሓሳስባታት ይዘለዎም እዞም ተተፋነንተ ሓሳባት ነዚ ትከል ማእከላይ መንግስቲ ኢትዮጵያ ኣብ ትሕቲ ዝለዓለ ቁጽጽር ምእታው ወይ ድማ ኣብ ቋም ኢትዮጵያ ንዘሎ ዓንቀጽ 37 ተጠቂምካ ካብ ኢትዮጵያ ምንጻል ዝብልዮም ህወሓት ንነዊሕ ግዜ ኣብ ውሽጢ ኢትዮጵያ እንከለኻ መሰር ርእሰ ወሳነ ምውሓስ ንትግራይ እቲ ዝበለጸ ረብሓ ዘውሕስ ኣገባብ ምዃኑ ክሰብኽ እኳ እንተጸንሐ እቲ ዘጋጥም ዘሎ ኩናትን ተፈጺሙ ዝበሃል ግህሰት ሰብኣዊ መሰላትን ግን ንብዙሓት ትግራዎት ነዚ ምግንጻል ዝብል ምርጫ ንኽድግፉ ኣገዲድዎም ይርከብ ኣብዚ ሕጂ ግዜ ቀንዲ ዕላማ ትግራዎት ንኣብ ኣሕመድ ካብ ስልጣን ምእላይን በአምሓሩ ተወሪሱ ንዝብልዎ መሬቶም መምላስን እኳ እንተኾነ ብድሕሪ ዝግና ህወሓት ናይ ኢትዮጵያ ፖለቲካዊ መጻኢ ክውስን ሲትረፍ ናይ ህዝቢ ድሌትን ፖለቲካዊ ሓይልን ብዘመዛዝን መገዲ ንፖለቲካ መጻኢ ትግራይ ንኸማዝን ውን እንተኾነ ዓብ ግድብ ክፈትሕ ክግደድ እዩ እምበር ከስ ክቡራ ተኸታተልትና እዚ ካብ ዝተፈላለዩ ዜናዊ መጽናዕታዊ ምንጭታት ብምውካስ ዘቕረብናልኩም ትንተና ኣብ ሙሉእ መደምደምታ ክመርሕ ዝኽእል እኳ እንተዘይኮነ ገለ ናይ መዛተይ ኩርናዓት ፈጢሩልኩም ክኸውን ግና ንትስፎ እሞ ኸዳ ንኢትዮጵያ ኣብዶ ወይስ TDF ሕሻትሉ ምሳኹም ዝጸንሐና ኣዳላው ቶማስ በርሀ ምሰንባቡ ሙሴ ግርማጽዮን ብምዃኒና ክሳብ ብዝተፈለየ ትሕዝቶ ንራኸብ ከዓ ሰላምን ጥዕናን ኣብ ዘለኹሞ